ወግዓዊ መግለጺ ፍርቂ ፍጻመ ስፖርታዊ ንጥፈታት ሃገረ ጀርመን። ሰላም ዝኸበርኩም መቃለስትን ደገፍትን ቃልሲ፣ ኣቦታት፣ ኣዴታት፣ ኣሓት፣ ኣሕዋት፣ መጀመርያ ከም ወትሩ ንብህጎም ኣብ ስራሕኩም ኣሳልጦ፣ ኣብ ህይወትኩም ጥዕና፣ ኣብ ከይዲ ቃልስና ኸኣ ዝያዳ ዓወት ንምነ። ኣብ ከይዲ ቃልሲ ግቡእኩም ንምውጻእ ትገብርዎ ዘለኹም ንጥፈታትን ዘይሕለል ጻዕርን ተወፋይነትን ኣድናቖትና ክንገልጽ ንፈቱ። እዚ ድማ ናይ ጽባሕ ታሪኽኩም እዩ። ቃልሲ ኣዝዩ ሓያልን በዳህን እዩ። ንቕሓት፣ ትብዓት፣ ጽንዓት ይሓትት። ፍሪኡ ድማ ምቁር እዩ። እቲ ምቁር ፍረ ሓርነት፣ ናጽነት፣ ውልቃዊ መሰልን ዲሞክራስን ቅዋምን እዩ። ንሕና ከም ክፍሊ መሪሕነት ባህላዊ ስፖርት ድማ ንቓልስና በቲ ተመዲቡ ዘሎ ናይ ስፖርትን ናይ ባህልን ንድግፎን ንቕልሶን ኣለና። ኣብ ባይቶ ካብ ዝመጽእ ዝነበረ መደባት ዘለና መደባት እዚ ኣብ ታሕቲ ዘሎ ይመስል። ብርጌድ ንሓመዱ ጀርመን ኩዕሶ ክትቆጻጸር ኣለዋ ዝብል ሓንጺጽና ነይርና። እዚ ድማ ድሮ ኣብ ግቡእ ውዒሉስ ማሕበራዊ ምትእምማን ስፖርታዊ ስምዒትን ፈጢሩ እዩ። ተወሳኺ መንእሰያት ሕድሕዶም ክተኣማመኑሉን መቃልስቶም ዝፈልጡሉን መድረኽ ኮይንዎምን ይኾኖምን ምህላው ብውጽኢት ተገምጊሙ እዩ። እንሆ ካብዚ ዝካየድ ጸንሐ ንጥፈታት ናይ ፍርቂ ፍጻመ መዛዘሚ ንዕለት 11 ወርሒ 10 2025 ንዋንጫ መን ወሰደ ግጥም ኩዕሶ እግሪ ኣብ ጀርመን ከተማ ሃምቡርግ ከነካይድ ምዃንና ብወግዒ ከነበስረኩም ንፈቱ። ስለምንታይ ስፖርታዊ ንጥፈታት ኣብ ቃልሲ ኣገዳሲ ኮይኑ ንዝብል ሕቶ መንእሰያትና ስምዒቶም ዘርውይሉ፣ ሓድሕዶም ዝፋለጡሉን ጥዕንኦም ዝዕቅቡሉን ማሕበራዊ ምትእምማን ዝፈጥሩሉን ስለ ዝኾነ እዩ። ተወሳኺ እቶም ስርዓት ዘዕነዎም ንጥፈታት ከም ብሓድሽ ትንሳኤ ክንገብረሎም ስለ ዘለና ኢና ኣበጊስናዮን ንዓየሉን ዘለና። በዚ ኣጋጣሚ ንኹልኹም ዕድመና ነቕርብ። ድሕሪ እቲ ጸወታ እውን ብውሕሉላትን ወናማትን ስነ ጥበባውያን ናይ ምዝንጋዕ መደብ ሰሪዕና ምህላውና ከነበስር ንፈቱ። ንተጻወትቲ ዋንጫ መን ወሰደ ሰናይ ዕድል ንምነ። ሰላም ምጹ። መተሓሳሰቢ፣ ኣብቲ ዝግበር ጸወታ በብጨንፈርኩም ንተጻወትቲ ንምዕጃብን ንምትብባዕን ኣብቲ መዓልቲ ክትርከቡ ንኹሉ ተቓላሳይ ንላቦ። ንኹለን ሚድያታት ናብ ኩሉ ክባጻሕ፣ ዘይረኣዮን ዘይሰምዖን ንኽይህሉ እጃመን ክዋጻእ ንምሕጸን። መሪሕነት ክፍሊ ባህልን ስፖርትን ብርጌድ ንሓመዱ ሃገረ ጀርመን፣ ዓወትና ብቕልጽምና፣ 23 ወርሒ 9 2025።